ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ክልል ኣምሓራ ንኲናት ትግራይ ሓያል ክተት ከም ዝተጸውዐ፣ ኣብ ክልል ዓፋር ዘሎ ኲናት፣ ሱዳንን ኢትዮጵያን ተኹሲ ምልውዋጥ ከም ዝገበራ፣ ህይወቱ ዝሰኣነ ወተሃደርን ከም ዘሎ፣ ኣብ ቱኒዝያ ፕሬዚደንት እታ ሃገር ንፓርላማ ምፍራሱ፣ ኣብ ኣፍጋኒስታን ሓደ ናይ ኣሜሪካ ተርጓማይ ዝወረዶ ቅትለትን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ክልል ኣምሓራ ንዕስክርና ብቑዕ ዝኾነ ኩሉ መንእሰይ ክኸትት ፕሬዚደንት እቲ ክልል ኣገኘው ተሻገር ጻውዒት ከም ዘመሓላለፈ ማዕከናት ዜና እቲ ክልል ሓቢረን። እቲ ፕሬዚደንት ኣብ ዘመሓላለፎ ናይ ክተት ጻውዒት፣ ናይ መንግስቲ ብረት ዝዓጠቐ፣ ናይ ውልቂ ብረት ዘለዎን ብቑዕ ዝኾነ ዘበለ ኩሉ መንእሰይ ካብ ጽባሕ ጀሚሩ ናይ ህልውና ወፍሪ ይኽተት ኢሉ። ፕሬዚደንት ክልል ዓፋር ኢትዮጵያ ብዓርቢ ተመሳሳሊ ጻውዒት ዘመሓላለፈ ኮይኑ፣ እዚ ኸኣ ክልተ መዓልታት ድሕርቲ ናይ ፕሬዚደንት ዓፋር ጻውዒት ምቕራቡ የጋጥም ብምህላዉ፣ ነቲ ሸሞንተ ኣዋርሕ ኣቑጺሩ ዘሎ ኲናት ናብ ዝኸፍአ ደረጃ ከየዕርጎ ስግኣት ፈጢሩ ኣሎ። ኣገኘው ተሻገር ንህሉው ኩነታት ኣመልኪቱ ኣብ ዝሃቦ መግለጺ፣ ህወሓት ኣብ ዝተፈላለዩ ግንባራት ዘሎን ዘየለን ሓይሉ ብምጥቃም ናይ መጥቃዕቲ ፈተነታት የካይድ ኣሎ ኢሉ ድሕሪ ምኽሳስ፣ ዝተፈላለዩ ክልላት ዝገብርዎ ዘለዉ ደገፍ ታሪኻዊ ምዃኑ ገሊጹ፣ ቅድሚ ሕጂ እውን ህዝብን ሰብ ሃብትን እቲ ክልል ዝሃብዎ ግብረ መልሲ ሓጋዚ ምንባሩ እዩ ተዛሪቡ። ሓይልታት ትግራይ ኣብ ደቡብ ትግራይ ንከተማታት ኮረምን ኣላማጣን ድሕሪ ምቁጽጻሮም፣ ዝተፈላለዩ ክልላት ናብቲ ከባቢ ሰራዊት ምልኣኾም ተገሊጹ ዝነበረ ኮይኑ፣ ወሃብ ቃል ሓይልታት ትግራይ ኣቐዲሙ ኣብ ዝሃቦ መግለጺ ኸኣ፣ ነፍሲ ወከፍ ስድሪ መሬት ትግራይ ሓራ ክሳብ ትወጽእ ክንቃለስ ኢና ክብል እዩ ተዛሪቡ ነይሩ። ፕሬዚደንት ክልል ኣምሓራ ኣገኘው ተሻገር፣ እቲ ናይ ክተት ጻውዒት ንኣምሓራን ኢትዮጵያን ንምድሓን እዩ ክብል እንከሎ፣ ኩሉ ነቲ ጻውዒት ተቐቢሉ ንወፍሪ ጸረ ህወሓት ክዳሎ ይግባእ እውን ኢሉ ኣሎ። ኣብቲ ዝካየድ ዘሎ ኲናት ፍሉይ ሓይሊ እቲ ክልል ምስ ሰራዊት ምክልኻል ብምዃን ኣብ ዝተፈላለዩ ግንባራት ይዕወት ከም ዘሎ ዝገለጸ እቲ ፕሬዚደንት፣ ኩሉ ዝርዝር ሓበሬታ ስለ ዘይግለጽ ህዝቢ ብትዕግስቲ ክጽበ ሓቲቱ ኣሎ። እዚ ይኹን እምበር፣ ጌታቸው ረዳ ቅድሚ ሒደት መዓልታት ብትዊተር ኣብ ዘርግሖ ሓበሬታ፣ ሓይልታት ትግራይ ኣብ ቆቦ፣ ዓዲ ዓርቃይን ጨውበርን ንዝነበሩ ናይ መወዳእታ ሓይሊ ድፍዓት ኣፍሪሱ ኣሎ ክብል ተዛሪቡ ነይሩ እዩ። ከም ዝዝከር፣ ቀዳማይ ሚኒስተር ኣብይ ኣሕመድን ሓደ ካብ ላዕለዎት ወተሃደራውያን ኣዘዝቲ ሰራዊት ኢትዮጵያ ዝኾነ ሌተናል ጀነራል ባጫ ደበለን፣ ህዝቢ ንሰራዊቱን መንግስቱን ድጋፍ ክገብር ጻውዒት ድሕሪ ምቕራቦም፣ ዝተፈላለዩ ክልላት ሓይልታቶም ክልእኹ እዮም ተራእዮም። ካልእ እዚ ከምዚ ኢሉ እንከሎ ድማ፣ እቲ ኣብ ክልል ዓፋር ዝካየድ ዘሎ ኲናት ጌና ቀጻሊ ከም ዘሎ ተገሊጹ። ነዚ ኣመልኪቱ ወሃቢ ቃል ክልል ዓፋር ዝኾነ ኣሕመድ ካሎይታ ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦ መግለጺ፣ ክሳብ ሕጂ ኣብ ውግእ ኢና ዘለና ድሕሪ ምባል፣ ሓይልታት ትግራይ ገለ ወረዳታት ሒዞም ከም ዘለዉ፣ ኣብዚ እዋን ከኣ ሓይልታት ትግራይ ኣዋራ፣ ኤዋ፣ ጉሊና ዝበሃላ ወረዳታት ተቖጻጺሮም ከም ዘለዉ ተዛሪቡ። እዚ ወሃቢ ቃል ብዛዕባ እቲ ኣብቲ ኲናት ህይወቱ ዝሰኣነ ብዝሒ ዝኾነ ሓበሬታ ከም ዘይብሉ እኳ እንተገለጸ፣ ተመዛበልቲ ግና ክሳብ 75,000 በጺሖም ከም ዘለዉ እዩ ሓቢሩ። ኣብ ዝሓለፈ ቀረባ መዓልታት ምልሻታት ኢትዮጵያ ናብ ሱዳን ብምእታው ቆልዑ ድሕሪ ምጭዋዮም፣ ከምኡ ድማ ሓደ ናይ ሱዳን መኮነን ድሕሪ ምጥፍኡ፣ መንግስቲ ሱዳን ዶባት ዓጽዩ ሰራዊቱ ኣጸጊዑ ዝጸንሐ ኮይኑ፣ ሕጂ ድማ ሰራዊት ሱዳን ኣብ ምድላይ እቶም ዝተጨውዩ እንከሎ፣ ምስ ምልሻታት ኢትዮጵያ ናይ ተኹሲ ምልውዋጥ ከም ዝገበረ ተሓቢሩ። ኣብቲ ኣብ መንጎ ሰራዊት ሱዳንን እዞም ምልሻታትን ዝተገብረ ግጭት ከኣ፣ ሱዳን ድሮ ሓደ ወተሃደር ሞይትዋ ከም ዘሎ ኣፍሊጣ ኣላ። ማዕከን ዜናታት ሱዳን ይሕብርኦ ከም ዘለዋ ከኣ፣ ሰራዊት ሱዳን ኣብ ኡም ድብሎ፣ ሃስካኒትን ኾርሱነትን ዝበሃል ኣብ ደቡባዊ ከባቢታት ባስንዳ ዝርከብ ቦታታት ምስቶም ናይ ኢትዮጵያ ምልሻታት ኲናት ከም ዝኸፈቱ እየን ገሊጸን ዘለዋ። ኣብቲ ንሓጺር እዋን ዝጸንሐ ኲናት ብወገን ሱዳን ሓደ ወተሃደር ከም ዝሞተ ዝተገለጸ ኮይኑ፣ ብወገን እቶም ምልሻታት ዝወረደ ክሳራ ብዝምልከት ግና ክሳብ ሕጂ ዝኾነ ሓበሬታ የለን። ናይዚ ሕጂ ዝረአ ዘሎ ሓድሽ ምንቅስቓሳት ውጽኢት ከኣ ሱዳን ዶባ ድሕሪ ምዕጻዋ፣ ሕጂ እውን ደጊማ ክናይና፣ ባስንዳን ጋለባትን ኣብ ዝበሃል ከባቢታት ሓድሽ ሰራዊት ተዕርድ ከም ዘላ ተገሊጹ። ካልእ ምስ ሱዳን ብዝተሓሓዝ ምምሕዳር ግዝኣት ካርቱም ኣብ ሓደ ሓያር ረውዳ ዝበሃል ኣብ ኦንዱርማን ዝርከብ ከባቢ ቤተ ክርስቲያን ክህነጽ ፍቓድ ከም ዝሃበ ተገሊጹ። ኣብ ዝሓለፈ ቀረባ እዋን ብምኽንያት እቲ ከባቢ ንመንበሪ ኣባይቲ ጥራይ እዩ ዝፍቀድ፣ እቲ ቤተ ክርስቲያን ክህነጽ ፍቓድ ከይረኸበ ዝጸንሐ ኮይኑ፣ ሕጂ ግና ምምሕዳር ዞባ ካርቱም ኣብ ኦምዱርማን ቤተ ክርስቲያን ክህነጽ ኣፍቂዱ ከም ዘሎ ተገሊጹ። ከም ዝፍለጥ ሱዳን ድሕሪ ውድቀት ስርዓት ዑመር ኣልበሺር ኣብታ ሃገር ሓድሽ መሰጋገሪ መንግስቲ ተኺላ ኣብ ብዙሓት ሕግታት ምምሕያሽ ዝገበረት ኮይና፣ ሓደ ካብኡ ኸኣ ናጽነት ናይ ምእማን ከም ዝርከቦ እዩ ዝግለጽ። ፕሬዚደንት ቱኒዝያ ኣብ መላእ እታ ሃገር ብርቱዕ ተቓውሞ ምስ ተላዕለ፣ ንቀዳማይ ሚኒስተር ካብ ስራሕ ብምስጓግ ንባይቶ እታ ሃገር ኣደስኪልዎ። ብኣተሓሕዛ ኮሮና መንግስቶም ዝተቖጥዑ ኣሽሓት ቱኒዝያውያን ብሰንበት ናብ ጽርግያታት ዝተፈላለያ ከተማታት ብምውጻእ ተቃውሞም ኣብ ዘስምዑሉ ዝነበሩ ምስ ፖሊስ ተጋጭዮም እዮም። ፕሬዚደንት እቲ ሃገር ቀይስ ሰዒድ ንባይቶ ዘደስከለሉ ንቀዳማይ ሚኒስተር ዝሰጎገሉን ምኽንያት ንህዝቢ ኣብ ዝገለጸሉ ግዜ ኸኣ ዕላምኡ ነታ ሃገር ንምርግጋእን ሓድሽ ቀዳማይ ሚኒስተር መዚዙ ምስኡ ብምዃን እኹል ስጉምቲ ክወስድ ድሌት ዘለዎ ብምዃኑ ከም ዝኾነ ገሊጹ። እዚ ይኹን እምበር ኣብቲ ሃገር ዘለዉ ተቃወምቲ ሰልፍታት ተግባር እቲ ፕሬዚደንት ዕልዋ መንግስቲ እዩ ክብል ገሊጾም ኣለዉ። ፕሬዚደንት ቀይስ ሰዒድ ኣብ ቤት ጽሕፈት ፕሬዚደንት ኮይኑ ህጹጽ ናይ ጸጥታ ኣኼባ ድሕሪ ምጥላቡ ድሕሪ ኣኼባ ብቴሌቭዥን እቲ ሃገር ኣብ ዘመሓላለፎ መልእኽቲ እዚ ተወሲዱ ዘሎ ስጉምቲ ኣብ ቱኒዝያ ማሕበራዊ ጸጥታ ናብ ንቡር ክሳብ ዝምለስ እዩ ኢሉ ኣሎ። ትማሊ ሰንበት ኣማስዩ ብዙሓት ሰልፈኛታት ቀዳማይ ሚኒስተር እቲ ሃገር ካብ መዝነቱ ብምስጓግ ዝተሰምዖም ሓጎስ ንምግላጽ ናብ ጽርግያታት ወጺኦም ኣለዉ። እዚ ይኹን እምበር ኣብ ፓርላማ እቲ ሃገር ዝለዓለ ወናብር ዘለዎ ኣልናህዳ ዝበሃል ገስጋሲ እስላማዊ ስነ ሓሳብ ዘለዎ ፖለቲካዊ ሰልፊ ነቲ ተግባር ናይቲ ፕሬዚደንት ብትሪ ተቃዊምዎ። ሰራዊት ኣሜሪካ ካብ ኣፍጋኒስታን ጠቕሊሉ ድሕሪ ምውፅኡ እታ ሃገር ኣብ ትሕቲ ሓይልታት ጣሊባን ተኣቱ ኣላ ይበሃለሉ ኣብ ዘሎ ግዜ ሓደ ንሓይልታት ኣሜሪካ ከም ተርጓሚ ዝሰርሕ ዝነበረ ኣፍጋኒስታናዊ ብሓይልታት ጣሊባን ርእሱ ብምቑራጽ ህይወቱ ስኢኑ ከም ዘሎ ተገሊጹ። ሕቡራት መንግስታት ኣሜሪካ ነቶም ነዊሕ ዓመታት ምስኣ ከም ተርጎምቲ ኮይኖም ዝሰርሑ ኣፍጋኒስታናውያን ብድሕሪኣ ሓደጋ ከይወርዶም ምእንቲ ምስ ስድራ ቤቶም ከተውፅኦም ምዃና ሓቢራ ዝነበረት ኮይና፣ ሕጂ ግና እዚ ሶሃሊ ፓርዲስ ዝበሃል ኣፍጋኒስታናዊ ካብ ሃገር ከይወፀ እንከሎ እዩ ዒድ መዓልቲ ናብ ስድራ ቤቱ ክበጽሕ ኣብ ዝተንቀሳቐሰሉ ኣብ መንገዲ ብዝጸንሑ ኣባላት ጣሊባን ምስ ኣሜሪካ ሰሪሕኻ ከምኡ እውን ሰላይ ናይ ኣሜሪካ ኢኻ ብምባል ህይወቱ ኣስኢኖሞ ዝርከቡ። ነዚ ሕጂ ህይወቱ ስኢኑ ዘሎ ተርጋሚ ዝነበረ ኣፍጋኒስታናዊ የዕሩኽቱ ኸኣ ሶሃሊ ቅድሚ ምቕታሉ ናይ ሞት ምፍርራሕ ይመጾ ከም ዝነበረ ሓቢሮም፣ ወትሩ ኣብ ፍርሒ ከም ዝነበረ፣ ካብ ዝፈርሖ ከይወፀ ኸኣ ብዕጡቓት ጣሊባን ርእሱ ተቖሪጹ ህይወቱ ስኢኑ ከም ዘሎ እዮም ገሊጾም። እዚ ሕጂ መዛረቢ ማዕከናት ዜና ኮይኑ ዘሎ ቅትለት እቲ ተርጓሚ ኣሜሪካን መሻርኽታን ነቶም ምስአን ዝሰርሑ ዝነበሩ ተርጎምቲ ከምቲ ዝኣተውዎ መብጽዓ ቀልጢፈን ካብ ኣፍጋኒስታን ከውፅኦም ሓያል ዝኾነ ጻውዒት እዩ ዝቐርብ ዘሎ። ሕቡራት መንግስታት ኣሜሪካ ኸኣ ነቶም ካብ ኣፍጋኒስታን እትወስዶም ተርጎምቲ ክሳብ ጉዳዮም ዝሳለጥ ካብ ኣፍጋኒስታን ኣውፂኣ ኣብቲ ኣብ ቀጠርን ስዑድ ዓረብን ዝርከብ ወተሃደራዊ መዓስከራታ ከተጽንሖም ከም እትኽእል ይሕበር ኣሎ። ኣብ ሕቡራት መንግስታት ኣሜሪካ ሓደ ካብ ውሩያት ደረፍቲ ዝኾነ ኣር ኬሊ ኣብ 2006 ኣብ ቺካጎ ኣብ ቤት መግቢ ማክዶናልድ ንሓደ ትሕቲ ዕድመ ዝኾነ ወዲ ተባዕታይ መጥቃዕቲ ከም ዝፈጸመሉ ኣኽባሪ ሕጊ ገሊጹ። ቤት ፍርዲ ኣብ ዝቕጽል ወርሒ ነሓሰ ብዛዕባ እቲ ዝቐረበሉ ክስን ካልኦት ዝድለየሎም ግን ብክሲ ደረጃ ብዛዕባ ዘይቀረበሉ ጉዳያት መርትዖታት ክሰምዕ እዩ። ኣር ኬሊ ግን ኣብ ልዕሊ ዝኾነ ሰብ ዝፈጸምክዎ ገበን የለን ብምባል ነቲ ዝቐርበሉ ዘሎ ክስታት ዝነጸጎ ኮይኑ፣ ጠበቓታት እውን እንተኾነ ኣብቲ ዝቐርበሉ ዘሎ ሓደሽቲ ክስታት ዝሃብዎ ርእይቶ የለን። ተዓዋታይ ሽልማት ገራምን ብናይ መዝገብ ሽሙ ሮበርት ኬሊን ተባሂሉ ዝፍለጥ እዚ ውሩይ ድምፃዊ ኣብ ዝቕጽል ወርሒ ኣብ ልዕሊ ህጻናት ጾታዊ ዓመፅ ብምፍጻም ንዓቕሚ ኣዳም ናይ ዘይኣኸሉ ሰባት ምስሊ ብምቅላዕ ከምኡ ድማ ብምትላልን ፍትሒ ብምዝንባዕን ብዝብሉ ክስታት ኣብ ኒውዮርክ ኣብ ዝርከብ ቤት ፍርዲ ክቐርብ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።